ሰላምን ጥዕናን ንኩልኩም ተከታተልተይ ይኩን እንዳበልኩ ናብ ናይ ለምዓንቲ መደበይ ከኣቱ ኣብ ናይ ለምዓንቲ መደበይ ከምቲ ልሙድ ንዓኹም ንተከታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለምዓንቲ መደበይ ዘልዕሎ ኣብ ናይ ፍቅሪ ርክብና እቲ ዘይተርፍ ብጣዕሚ ታሕጓስ ዝፈጥረላን ናይ ምስዕዓም ጥበብ ክንርኢና ብፍላይ ንምስዓም ሓደሽቲ ዝኮንኩምን ብጣዕሚ ተፍቅራ ክትፍለየካ ዘይትደልያ ኣፍቃሪት እንተሃልይኩም كحلفكم أي جبان اسكاب ناي مدبي فتصامة حاويركم من يتصنحوا نازي channel حدش زخونكم سبسكرايب مقبارن نتاني دول ملكت حانت شعب مكان استفلاليو ناي صوتاو ركب ناي تعنا كمون ناي حدارن ناي فقرن هيوت information ترخبلو channel سدرا ناخدكونو بخبرين حدد مدبنا نا بزحات سبات بتصيحو بزحات سبات تمهرتي نخوصدلو لايك ديركم جنبرو سدران زخونكم ني دامسكنكو نا مدبي كملس حقفا سعما زبل سمعيت كسمعك أنت جميرو نمتقع تدالي خالخا مالتيو نساون اسكاب حزي بزنبركم ركب حقوستي انتنيرا نمتقع تخا دلوت يا مالتيو أبخن أبتفكرا قوالنستيتن عمونغوهم زنبر مندق بزمجدي انتفريسو اتمندق مسفرسة زسانحكا انجوريز مسل كنافرايو حزي اتحطو معزن كمين كتسعما لكا زبليو نامناي مسعام طبب قدم مئتاوناغنا حدا أقداس حق نغركم دقانستيو مسعام بطعمي كدغمويه بطعمي እየን ዝፈትዋ ንምስዓም ፉሊ ፍቅሪ ክብርን ቦታን ይህባየን ካብዚ ብተወሳኺውን ደቂ ተባዕትዮ ንምስዓም ዝተፈለየ ቦታ ክብርን ፍቅርን ኣይህቡን ኢለን የማርራየን ንስኻውን ካብዚ ጌጋ ትምህርቲ ወሲድካ ነቲ ቀዳማይ ካልኣይ ከምኡውን ኢቭን ነቲ መበል ሚእቲ ምስዓምኩምውን ዝግብኦ ክብርን ፍቅርን ብምሃብ ናይ ኣፍቃሪትካ ሮሚዮ ክትከውን ትኽእል ኢኻ ካብዚ ቀፂልና ነቲ ቀዳማይን ታሪኻዊ ዝኸውን ምስዓምኩም ከመይ ጌርካ ክትፍጽሞ ከም ዘለካ ክሕብር ደቂ ኣንስትዮ ንምስዓም ዝተፈለየ ፍቅሪ ክብሪ ቦታ ይህባየን ኢለኩም ነይረ ብፍላይ ነቲ ቀዳማይ ምስዓምኩም ድማ ኣብ ልበን ፍሉይ ቦታ ይህብኦየን ነዚ እዩ ድማ እቲ ቀዳማይ ምስዓምኩም ታሪኻዊ ዝብል ሽም ዘውህቦ ታሪኻዊ ዝኾነ ምስዓም ድማ ንዕኡ ዝምጥን ኣድህቦ ክንክን ምድላው ክግበረሉ ኣለዎ ስለዝኾነ ድማ ኣነ ዝግብኦ ክብሪ ኣድህቦ ሂበ ክሕብረልኩም እየ እተገዳሲ ክትርስዖ ዘይብልካ ቦታን ግዘን ምረጽ ፍቅርኩም ከም ሮሚዮን ጁልየትን ናይ ምዃን ዕድል ክህልዎ ይኽእል እዩ ዘለኣለማዊ ፍቅሪ ዝምስረት ድማ በዚ ቀዳማይ ምስዓምኩም እዩ ስለዝኾነ ነዚ ክብሪ ዝግብኦ ነገር ኣብ ዝረኸብካዮ ቦታ ኣብ ታክሲ ኣብ ሲኒማ ኣብ መንገዲ ወይ ድማ ኣብ ሓደ ጸልማት ቦታ ሰብራኣየኒ ኣይረኣየኒ እንዳበልካ እንዳተሻቀልካ ክትፍጽሞ የብልካን የግዳስ ነድህቦኻ ኣብኣን ጥራሕ ትገብረሉ ቦታ ክትፍጽሞ ኣለካ እቲ ካሊእ ክትርስዖ ዘይብልካ ነገር ድማ ፈጺምካ መበረታትዕ ነገር ከይትጥቀም ሓቂ እዩ ንመጀመርታ ግዜ ምስዓም ልክዕ ንመጀመርታ ግዜ ከም ምዕላል እዩ ስልኪ ቁጽሪ ከም ምቕባል እውን የፍርሕ እዩ ኮይኑ ግና ትብዓት ክትረክብ ኢልካ ዝኾነ ይኹን መበረታትዕ ነገር ክትወስድ የብልካን ኣልኮሆል ወይ ድማ ጫት ክኸውን ይኽእል ብመበረታትዒ ነገር ተጠቒምካ ምስዓም ታሪኻዊነቱ የጥፍኦ እዩ ሕማቕ ነጥብ እውን ከትሕዘልካ ይኽእል እዩ ብሓቃዊ ፍቅሪ ተላዒልካ ከምስዓምካያ ዝፍለጥ ብዘይ ምንም መተባብዒ ክትፍጽሞ እንተልኻ እዩ ተብዒልካ ኣብ ዝምቹ ግዘን ቦታን ሰዓማ ዘሕዝን ኮይኑ ትብዓት ንኽትረክብ ከም ዝግበር ክብለካ ይኽእልን ትብዓት ክተምጽእ ትኽእል ካብ ውሽጥኻ ጥራሕ ስለዝኾነ ኮይኑ ግና ክትፈልጡ ዘለካ ሓደ ነገር ኣሎ ደቂ ኣንስትዮ ንደቂ ተባዕትዮ ዝማረኻ ዝሰሓባ ብኸመይ መንገዲ እዩ ዝብል ክትፈልጥ ኣለካ እቲ ቀዳማይ ክትፈልጦ ዘለካ ኣገዳሲ ፍልጠት ደቂ ኣንስትዮ ይኹና ደቂ ተባዕትዮ መሪጾም ናይ ምፍታው መሪጾም ናይ ምፍቃርን መሪጾም ናይ ምምራኽን ናይ መስሓብን ክእለት የብሎምን ክልቲኡ ጾታ ዝስምዖ ናይ ምፍታው ናይ ምፍቅቃር ናይ መስሓብ ምምራኽ ስምዒት ካብ ፍቃዶም ወፃኢ እዩ እቲ ካልኣይ ኣገዳሲ ፍልጠት ድማ ደቂ ኣንስትዮ ብደቂ ተባዕትዮ ዝሰሓባሉን ዝማረኻሉን ደቂ ተባዕትዮ ብደቂ ኣንስትዮ ንኽሰሓቡን ንኽማርኹን ዘገድዶም ነገር ብጣዕሚ ዝተፈላለዩ ነገራት እዮም ደቂ ኣንስትዮ ብደቂ ተባዕትዮ ንኽሰሓባ ዝገብረን ጠባያትን ብቕዓትን ምስ ደቂ ተባዕትዮ ንደቂ ኣንስትዮ ንኽሰሓቡ ዝገብሮም ጠባያትን ብቕዓትን ፈጺሞም ዝተፈላለዩ እዮም ነዚ ኣብ መንጎ ደቂ ኣንስትዮን ደቂ ተባዕትዮን ዘሎ ናይ ምስሓብ ናይ ምምራኽ ስምዒት ኣፈላላይ ዘይምፍላጥ ንኽልቲኹም ጾታ ምግጋይ ምኽንያት እንዳኾነ ይስተውዓል ኣሎ ደቂ ተባዕትዮ ልክዕ ብደቂ ኣንስትዮ ክሰሓቡ
ክማረኹ እንተለዉ ዝስምዖም ስምዒት ደቂ ኣንስትዮ እውን ይስምዐን እዩ ዝብል ዝተጋገየ ኣረኣእያ ሒዞም ብዘይኮነ መንገዲ ደቂ ኣንስትዮ ንምስሓብ ንምምራኽ ይፅዕሩ እዮም። እዚ ከይተሳክዐሎም ክቐሪ እንተሎ ንደቂ ኣንስትዮ ይረግሙ እዮም። ደቂ ኣንስትዮ እውን ብወገነን ደቂ ተባዕትዮ ንደጋዋይ እምበር ንሽጣዋይ ፅባቐ ቦታ ዘይህቡ እንስሳታት እዮም እንዳበላ ይዛረባ እየን። ኮይኑ ግና እዚ ማለት ንምንታይ ጠሚዎም ወይ ድማ ንምንታይ ደኺሞም ከም ማለት እዩ። ዓርሰ እምነት ዘለዎ ወድን ዘይብሉን ወድን ካብ ርሑቕ ፈልየን ናይ ምፍላጥ ክእለት ኣለወን። ስለዝኾነ ዓርሰ እምነት ዘይብልካ እንተኮይኑ ከተማሕሾ ክትፅዕር ኣለካ። ፅቡቕ ነገሩ ነዚ ክእለት ብምልምማድ ናትካ ክትገብሮ ምኽኣልካ እዩ። ኩሎም ናይ ደቂ ተባዕትዮ ክእለታትን ጠባያትን ንደቂ ኣንስትዮ ናይ መስሓብን ናይ ምምራኽን ዓቕሞም ተመሳሳሊ ኣይኮነን። ደቂ ኣንስትዮ ንዝተፈላለዩ ናይ ደቂ ተባዕትዮ ጠባያትን ክእለታትን ዝተፈላለየ ነጥቢ ብምሃብ ኣፈላልየን ክሪኣ ይኽእላ እየን። ኮይኑ ግና ኣብ ዓርሰ እምነት 99% ደቂ ኣንስትዮ ይስማምዓሉ እየን። ዓርሰ እምነት ወይ ድማ ኮንፊደንስ ንኩለን ደቂ ኣንስትዮ ናይ ምስሓብ ናይ ምምራኽ ሓይሊ ዘለዎ እዩ። ደቂ ተባዕትዮ ንስሓብ ንማረኽ ብምርኣይ እንትኾን ደቂ ኣንስትዮ ዝስሓባ ድማ ብስምዒተን እዩ። ብጠባዮም ብተግባሮም ብሰክሰሶም ብጀግንነቶምን ብክእለቶምን ናይ ደቂ ኣንስትዮ ስምዒት ሓፍኮፍ ዘብሉ ደቂ ተባዕትዮ ንደቂ ኣንስትዮ ብፍቕሪ ናይ ምምራኽ ናይ ምስሓብ ዓቕሞም ልዑል እዩ። ንደቂ ኣንስትዮ ካብ ዝስሕቡ ካብ ዝማርኹ ጠባያትን ክእለታትን እቲ ቀዳማይ ተባሂሉ ዝፅዋዕ ዓርሰ እምነት እዩ። ዓርሰ እምነት ዘለዎ ኮንፊደንት ወዲ ምዃንካ ክተረጋግፅ እንተደሊኻ ከም ናይ ቀደም ሰባት ቀስቲ ሒዝካ ምስ ኣንበሳ ክትቃለስ ናብ በረኻ ክትኣቱ የብልካን። ካባኻ ትፅቢት ዝግበር ዘይምድንጋፅ እዩ። ዘይምስካፍ ዘይምሕፋር ኣካይዳኻ ምትዕርራይ የዒንታ ንምርኣይ ዘይምፍራሕ ንምዕላል ዘይምፍራሕ ጥራሕ እዩ ካባኻ ትፅቢት ዝግበር። ነዚ እንተጌርካ ብቐሊሉ ናብ ልባ ክትኣቱ ትኽእል ኢኻ። ዝተፈላለዩ ብሉፅ ናይ ምስዓም ጥበብ ዝረኣናሉን ዝተፈላለዩ ኣገደስቲ ክትፈልጥዎም ዘለኩም ሓሳባት ዝረኣናሉ መደብ ነዚ ይመስል ነይሩ። ነዚ ኢለ ናይ ልምዓንቲ መደበይ በዚ ከዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውሊ ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕና ንኹላትና ይቕኒየለይ።